ሰላም ሰላም ኣሕዋት፣ እንታይ ኢና ንሰምዕ ዘለና? ኤርትራ እሱራት ተጋሩ ፈቲሓ ሰዲዳ እናተባህለ እዩ። ኤርትራ እሱራት ተጋሩ ሰዲዳ። ብዝተፈላለዩ ምኽንያት ነዊሕ እዋን መንግስቲ ኤርትራ ኣሲርዎም ዝነበረ 78 ተወለድቲ ትግራይ ዝኾኑ ከም ዝተፈትሑ ተሓቢሩ። ኢትዮጵያ ድማ ብዓይነቱ ፍልይ ዝበለን ደሚቕን ምርኢት ድሮን ነካይዳ ኣላ። ብዛዕባ እዚ እውን ገለ ነገር ክንብል ኢና። ኢትዮጵያውያን ሓኻይም እውን ሎሚ እውን ኣብ ተቃውሞ ይርከቡ። ግብር የምትከፍለው ሕጂ እውን ጉዳይ ሚሊ ብዙሓት እናዛረበ እዩ። ብዛዕባ እናቱ እውን ክንርኢ ኢና። ኣብዑር በላዕቲ ኮለስቲ ናይ ደርጊ ወታደራት ትመስሉ፣ ከብድኹምን ገሊኦም ከክንዲ ገሊኦም ኣብልዑ ገለ ጥራይ ክትብሉ ኣዛብእ። ቁሩብ ነዚ መንእሰይ እዚ ከማን ክትኮኑ ኣይትኽእሉን። ሚሊ ተሓኒቑ ገለገለ እዛ ገዛ ኩላ መሊኦማ መይቱ ገለ ኣለዉ። መን ተሓኒቑ? እታ ዝዕዲ ይበክ ድዩ ዘሎ? ኣብ ኤውሮጳ ይብከን እዩ ዕንዱ። ተረየ እዚ። ኣብ ኤውሮጳ መንግስተ ሰማይ ዋርሶ ኢልካ ካስኦ ትብል። ንሚሊ ሓውና ምሕረት የውርደሉ፣ ኣብ ኣከባቢኡ ዘለኹም ከኣ ኣለይ መለይ በልዎ ፕሊስ። ኣዱ ብሊና እውን ካብ ርእሲ ውፉይ ኣይወርድን፣ ጫማ ሰሪቑ እዩ ከይዱ ናብ ትግራይ እናበለትና እያ። ጫማ ነዘን ቆርበት እዚአን ትግራይ የእትዋን እየን ኢሉ፣ ሌዘር እየን ኢሉ ሒዝወን፣ ነተን ጫማ ምስ ረኸበ እዩ ትግራይ ሓሲቡ ኢሎምኻ። ኣምፃ እየን ተን ጫማ። ሓምሻይ ክፍሊ በፅሐን ኢሎምኻ ኣብ ኤርትራ፣ ሓምሻይ ክፍሊ። ብዛዕባ እዚኣቶም እውን ካልኦት እናረኣና ክሳብ መጨረሻ ምሳይ ክትፀንሑ እናተላበኹ ድማ፣ እዚ ምድላው ተተመችዩኩም ሳብስክራይብ እና ላይክ እናገበርኩም ኣበረታትዑኒ ክብለኩም ይደሊ። ሰናይ ምክትታል። ራእየን ኣለዋን ኣዴታትና ንዓደን ኣብ ወና ክስዕስዓየ እንዳበላ ሰላም ናስመፅኣየ። ኣሕዋት፣ እሞ ሕዚ 78 እሱራት ተጋሩ ኣብ ኤርትራ ተኣሲሮም ዝጸንሑ ማለት እዩ። ሕዚ ተሰዲዶም ብኣንፈት ራማ ናብ ትግራይ ኣትዮም ኣለዉ እናተባህለ እዩ። ኤርትራ እሱራት ተጋሩ ሰዲዳ። ብዝተፈላለዩ ምኽንያት ነዊሕ እዋን መንግስቲ ኤርትራ ኣሲርዎም ዝነበረ 78 ተወለድቲ ትግራይ ዝኾኑ ከም ዝተፈትሑ ተሓቢሩ። ካብቶም ዝተፈትሑ 73 ደቂ ተባዕትዮ፣ ሓሙሽተ ድማ ደቂ ኣንስትዮ ዝርከብዎም ኮይኖም፣ ልዕሊ 8 ግንቦት 2017 ዓመተ ምህረት ናብ ዓዶም ብመረብ ኣቢሎም ናብ ከተማ ራማ ከም ዝኣተዉ ንምፍላጥ ተኻኢሉ እዩ። ሽም ዝርዝሮም ድማ ኣብዚ ኣለኩም። ብዝተፈላለዩ ብህይወት ኣለዉ ድዮም የለውን ዝብል ጭንቀት ቀሊል ኣይኮነን እሞ፣ ደሃይ ደቅኹም፣ ኣሕዋትኩም፣ ወለድኹም ዝረኸብኩም ስድራ እንኳዕ ደስ በለ። ኣሕዋት፣ ብጣዕሚ ዝገርም ደስ ዝብል ዜና እዩ። እቶም ተሳኢኖም ወይ ከዓ ሞይቶም እዮም ተባሂሎም ተስፋ ተቖሪጹሎም ዝጸንሐ እቶም እሱራት ተጋሩ 78 ዝኣኽሉ ብኣንፈት ራማ ገይሮም ናብ ትግራይ ኣትዮም ከም ዘለዉ እዩ እናተነገረ ዝርከብ ኣብ ሰዓት እዚ። እዚ ብጣዕሚ ዝገርም ፕሮግረስ እዩ፣ ብጣዕሚ ደስ ዝብል እዩ። ንክልቲኡ ህዝቢ እውን እቲ ናይ ሰላም መንገዲ፣ እቲ ናይ ሰላም ጉዕዞ ዘፋጥንን ዘጠንክርን ከምኡ እውን ውሑስ ሰላም ዝፈጥርን ዓይነት ጅማሮ እዩ እሞ፣ በዚ ኣጋጣሚ እዚ እንኳዕ ደስ በለኩም ኣቶም እሱራት እውን፣ ኣቶም ስድራ እሱራት እውን እንኳዕ ኣጋነየኩም ክንብሎም ንደሊ። ከምዚ ኢሉ ሰላምና ውሑስ ኮይኑ ክቕጽል ድማ ናይ ኩላትና ጻዕሪ ይሓትት እናበልኩ፣ እስኪ ሕዚ ኸኣ ሓኻይም ኢትዮጵያ ሕዚ እውን ኣብ ተቓውሞን ኣብ ሰላማዊ ሰልፍን እዮም ዝርከቡ እሞ፣ ንእሽተይ ቅንጭብ ቅንጭብ ኣቢለ እስኪ ከርእየኩም። ህዝቤ ሆይ፣ ግብር የምትከፍለው፣ ግብር የምትከፍለው ለመንግስት፣ ለመንግስት ሳይሆን ለአሸባሪ ነው፣ ለአሸባሪ ነው። ጥይት አይሰጥም፣ ጥይት አይሰጥም። እዚ ጭርሖ እንታይ ድዮም ዝብሉ ዘለዉ መሲልኩም? ናይ ኢትዮጵያ ህዝቢ ሲ እቲ ግብሪ ትኸፍሎ ዘለኻ ንመንግስቲ ዘይኮነስ ንኣሸባሪ እዩ። መንግስቲ ጀስት ብኣሸባሪ እዮም ገሊጾሞ ዘለዉ። ካሊእ ድማ ዳቦ ንዝሓተተ ጥይት ኣይወሃብን እዮም ዝብሉና ዘለዉ። ንሕና ናይ ዳቦ ሕቶ ደኣ እምበር ናይ ፖለቲካዊ ትሕዝቶ ኣይብሉን ሰልፍና እናበሉ እዮም ኣሕዋት። እስኪ ንርአ ንቐጽል። ኧረ ቪድዮ ገብቶ። ኣሕዋት፣ ከምዚ ትርእይዎም ዘለኹም እዩ። እዞም ዶክተራት ናይ ኢትዮጵያ ዳቦ እዩ ደኣ ንደሊ እምበር ንሕና ፖለቲካዊ ትሕዝቶ ዘለዎ ሰልፊ ኣየካየድና እናበሉ እዮም ዝርከቡ። ሕዚ ኣብ ሙሉእ ኢትዮጵያ ኢሉ እውን ኣብ ትግራይን ኣብ ካልኦት ከባቢታትን ሰላማዊ ሰልፊ እናተኻየደ እዩ፣ ናይ ዶክተራት ማለት እዩ። ኩሉ ህዝቢ ድማ ኣብ ጎኖም ከም ዝኾነ እናተነገረ እዩ። ሓደ ሓደ ሰባት ግን እዞም ሰባት እዚኦም ፖለቲካዊ ትሕዝቶ ህወሓት ዝለኣኾም እዮም እናበሉና እዮም። በዓል ሞጣ ማለት እዩ። እስኪ ንዕኡ ከስማዕኩም። ዛሬ የዶክተሮች ንቅናቄ የህወሓት ንቅናቄ ነው። ህወሓት ስለሞተች፣ ካንሰሯ ስለተቆረጠች፣ የአድዋ እንቅስቃሴ መጨረሻ ስለወደመ የመጨረሻውን ካርድ ስቧል። ያም ዶክተሮችና ሌሎችን የመንግስት ሰራተኞች ለአመፅ አስነስቶ የለማ መገርሳና የጀዋር መሐመድን ኦነግን እንዲሁም ኦሮምኛ ተናጋሪውን ትግሬ ሸኔን፣ ሌላው በነዘመነ ታዝሎ የሚሄደውን ጦር የሳምሪ ጦር ሳይቀር ወደ አዲስ አበባ አስገብቶ የአብይን መንግስት የኦሮሞችን መንግስት መንጠቅ ነው። አማራ እንዳይመጣ ነው። ከመምጣቱ በፊት መፈንቅለ መንግስት ብለው አብይን ወይ መምታት ወይ ደግሞ ይሮጣል። ይሄ ነው እየተሰራ ያለው። ትሰምዑ ኣለኹም ዲኹም? እዚ ናይ ዶክተራት ምንቅስቃስ፣ እዚ ሰላማዊ ሰልፊ ዝገብርዎ ዘለዉ ሲ ህወሓት ዘዘጋጀዎ እዩ፣ ናይ ህወሓት ኢድ ዘለዎ እዩ እናበለና እዩ ሞጣ። ሞጣ መቸም ትፈልጥዎ ኢኹም፣ ኣብ ልዕሊ ትግራዋይነትን ዘለዎ ኣቋም ዘለዎ ፅልኢት ካሊእ ዓይነት እዩ። እሞ ከዓ ሕዚ ከዓ እዚ ናይ ኢትዮጵያ ሙሉእ ምንቅስቃሳት ናይ ሓኻይምሲ ናይ ህወሓት ኢድ ኣለዎ እናበለና እዩ። እዛ ህወሓት እዚኣ ናብ ዘይተኣተወ ይብላን መቸም። እስኪ ደሓን ንቐፅል። ኣብይ ኣሕመድ ከዓ ናይ ኢትዮጵያ ድሮናት ልዕሊ 1500 ዝኾና ድሮናት ዘሳተፈ ደሚቕ ዝበሃል ምርኢት ኣካይዶም ኣለዉ ኣብ ኣዲስ ኣበባ ማለት እዩ። እስኪ ንእሽተይ ካብኡ ከርእየኩም። እትሪእዎ ዘለኹም ኩሉ ናይ ድሮን እዩ ኣሕዋት፣ ኩሉ ናይ ድሮን ላይት እዩ ነገር። ከምዚ ዝረኣኹሞ 1500 ድሮን ዘሳተፈ ደሚቕ ምድላው ኣብ ኣዲስ ኣበባ ዝተኻየደ እዩ። ከም ዝረኣኹሞ ከዓ ኣብዚ ስእሊ ብዙሓት ዓይነት ቅርፅታት እናረኣና ነርና፣ ከም በዓል ናይ ኢትዮጵያ ካርታ፣ ናይ ኣብይ ኣሕመድ ስእሊ ኣብ ኣፍሪካ ካርታ ማለት እዩ። ካሊእ ድማ ብዙሓት፣ ብቻ ብዙሓት ዓይነት ቅርፅታት ርኢና ኢና። ብጣዕሚ ብዘስደምም ኩነታት እዮም ኣኽቢሮሞ ዘለዉ። እዚ ምርኢት እዚ፣ እዚ ምኽባር እዚ ንምንታይ እዩ ዝጠቅም? ኣብ ሰዓት እዚ ኣድላይ ድዩ ወይ ከዓ ኣይኮነን? ንምንታይ ምኽንያት እዩ፣ ንምንታይ ዕላማ እዩ ከተገይሩ ዝብል ኣይፈልጦን። እንድዒ ኩላትኩም ናይ ባዕልኹም ግምት ኣቕምጡ ክብለኩም ይደሊ ኣሕዋት። ሕዚ እምበኣር ብዛዕባ እዚ የኸለና እሞ ናብ ናይ ሚሊ ሓውና ክወስደኩም፣ ብዛዕባ ናቱ ንእሽተይ ዝተሰርሐሉ ቪድዮታት ኣሎ፣ እስኪ ንርኣዮ። ኣነን ንስኹምን ኣብ ማሕበራዊ ሚድያ ብንፈልጦ ሓደ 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 ግዜ ዘሐጉሰካ፣ ሓደ ሓደ ግዜ ዘሕዝነካ፣ ሓደ ሓደ ግዜ ዘስሕቐካ፣ ሓደ ሓደ ግዜ እውን ዘተክዘካ መንእሰይ ሚሊ እየ ክዛረብ። ሚሊ ብፍላይ ኣብ ጀርመን ኣብ ዝነበረሉ እዋን ምስ መሳርሕቱ በዓል ድኳን ኣምና እንዳበሉ ኣብ ላይቭ ክኣትዉን ምስ ብዙሓት ሰባት ከዕልሉን ክጻወቱን እየ ዝፈልጦ። ኩነታት ኣይጠዓመን ሚሊ ዓዲ እንግሊዝ መጺኡ። ኣብዚ እውን ዝጠዓሞ ኣይመስለንን። ሚሊ ብዙሕ ግዜ ኣብ ላይቭ ኣትዩ ክበኪ ይዕዘቦ እየ። ይሓዝን፣ ይትክዝ፣ የስተንትን ድማ። I know ናይ ነገር ደኣ ሽሙ ኮይኑ በይነይ ዓብየ ኣሕዋት የብለይን። ምሻሎ ከርሲተ ብንእሽተይ ከኣ ብዙሕ ሕማቕን ጽቡቕን ርእየ ተበዲለ ብጣዕሚ ተገፊዐ። ኣብዚ መፅየ እውን ዝሕግዘኒ ሰብ ስኢነ መንገዲ ስሒተ ኣብ ማሪዋና ዶ መስተ ዶ ገለ ይኸይድ። ኣለ ወዲ ተተቐረበኒ ከዓ ክላ ሚሊ። ናይ ከምዚ እንድዩ ናይ ወሎ ኢሉ የርሕቐኒ። ኣሎ። ብልቢ ዝቐርበኒ ሰብ ስኢነ፣ ስኢነ፣ ስኢነ። ኣታ ክትሰምዕ ዲኻ ኣይሰምዕን ኢኻ? ንሕና ተመስገን። ኣሎ። ዝሕግዘኒ ሰብ ብልቡ ስኢነ፣ ሓው ዝኾነኒ ሰብ ስኢነ። ኣታ ናይ መልሓስ ስራሕ ኮይኑ ሚሊ፣ ህዝቢ። ሚሊ። ኣነ ከም ውሽጠይ ይቃጸል ይስምዓኒ። ኣነ ፋሚሊ ብምሉእ ምስዋኣት እዮም። ኣነ ሓወ የብለይ፣ ገለ የብለይ። ደኽቲኒ ዓብዪ ጸሓፍቲ ተረዲእኪ። ብጣዕሚ እዩ ዝስምዓኒ ወዲ ሽኮር ከሎ። መቸም ኩላትና ንፈልጦም ኢና እዞም ሰባት እዚኦም፣ ኩላትና ዘሕዝኑና ሰባት እዮም። ሓደ ግዜ የሕዝኑኻ፣ ሓደ ግዜ ክትጸርፎም ይገብሩኻ፣ ሓደ ግዜ የስሕቑኻ። ብቻ ኩሉ ነገር ኣብ ሶሻል ሚድያ ኩሉ ነገሮም ርኢናዮ፣ ሰሚዕናዮ፣ ብዙሕ ነገር ደቂ ስውኣት ኢና ይብሉ፣ ገለ ይብሉ፣ እናበኸዩ የምስዩ፣ ብዙሕ ነገር ብቻ። እሞ ኣብ ጎኖም ምዃን ኣይነቋርጽ። ኣብ ከባቢኦም ዘለና ሰባት ነጸናንዖም፣ ኣጆኹም ንበሎም ክብለኩም ይደሊ። እስኪ ደሓን ሕዚ ኸኣ ኣዕኑዱና ሸላ ዝተዛረብዎ ነገር ኣሎ። እስኪ ናብኡ ክሓልፍ። ሓቅነት ኣለዎ ድዩ ዝበሃል ወዲ ድዩ በዓል? እንታይ ኮይኑ? ሚሊ ተሓኒቑ ነገረ ገለ እዛ ገዛ ኩላ መሊኦማ። ሞይቱ ገለ ኣሎ። መን ተሓኒቑ? ሚልዮን ገለ ኣሎ። ተሓኒቑ? ውልላ እንታይ ፈይጣነ? እንታይ እሞ ፈይጣነ? ኣብ ውልላ ኣብዚ። ሞይቱ። ኣይ፣ ኣታ ተጨኒቑ ነርኻ፣ ኣቃቃ ኢኻ። እንታይ ትዛረብ ዘለኻ? ናይ ብሓቂ ድዮም ጋይስ? ዋይ፣ ምስኪን ወዲ። ሞይቱ፣ ሞይቱ፣ ሞይቱ። በቃ፣ ብዓለም ተፈልዩ። ዋይ፣ ሓወይ፣ ምስኪናይ። እንታይ ገዲሽኩም ህይወትኩም ተጥፍኡ? ኣይ፣ ኣብ ኤውሮጳ እኮ ይብከን እዩ። እታ ዝዕድ ይበክን እዩ ዘሎ። ኣብ ኤውሮጳ ይብከን እዩ ዕንዱ። ተረየ እዚ። ኣብ ኤውሮጳ መንግስተ ሰማይ ኣዋርሶ ኢልካ ካሶ ትብል። ኣሕዋት ትሰምዑ ኣለኹም ዲኹም? ኧረ ሸላ ኣይፍለይ እዚ። እንታይ ደኣ ክብከ እዩ እምበር ሰብ ተሞይቱ ዶ እንታይ ድዩ ዝግበር? እንኳዕ ግዳ ብቐሊል ገበረሉ፣ እቲ ቆልዓ ደሓን እዩ ኣይሞተን እምበር ኣይብከን እዩ ዘሎ። እንታይ ደኣ ትገብር ኣንታ ሸላ? ሸላ ነዚ ዝሃበ ሰብ እኮ በቃ። ኣብ ኤርትራ እንተኾነ ውይ ይብሉ ዘመን ዝብላት። ዋይ፣ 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 ወዲ ግን ይብሉ። ከምኡ የለን ኣብዚ። ጠሜትካ ሓብቲ ሓዊ እዮም ዘእትዋ። ወይ ዕንዱ ከዓ ክበክል የለን ምስኪን። ኣጆኻ፣ ኣጆኻ፣ ዕንዱ ሓወይ። ናይ ብሓቂ ድካ ይሰረታትዮም ዘለዎም። እንታይ ክብሉ ዘለዎም? ነብለው ያ፣ ዘረወቲ። ኣሕዋት፣ ዕንዱ ግን ንጹህ ልቢ ከም ዘለዎ እየ ተረዲኤ። መቸም ሸላ ግን በቃ ከቢድ፣ ከቢድ ሰብ እዩ። ሰብ ሞይቱስ፣ ኣይብከን ኣብዚ ኤውሮጳ ይብል። ኣብ ምንታይ ደኣ ይብከ? ክትበኪ ኣይትኽእልን እሞ፣ ተሞይቱ ከቢድ እዩ ብቻ። እስኪ ደሓን ሓደ ሓውና ከኣ ዝብሎ መልእኽቲ ኣሎ፣ እስኪ ንስማዓዮ። ሰላም ሰላም ደቂ ዓበይቲ፣ ምሳኹም ዘለኹ ሓውኹም ኢሳያስ ኦርሾ እየ። ሎማዓንቲ ከምታ ናይ ብቐዳማይ ንእሽተይ መልእኽቲ ድሕለፍኩዋ ብዛዕባ ፍናን ሓውና፣ ሎማዓንቲ እውን ናይ ሚሊ እየ መፅየ ዘለኹ። ሕጂ ኣጋጣሚ ምስ ስራሕ ክኣቱ ኢለ እንደተበልኩ እየ። ኣጋጣሚ ክፍት ኣቢለ ሞባይል ተረኣኹ፣ ግን እንዳነብዐ ገለ ምስ ረኣኹ ብጣዕሚ እየ ተገሪመ። ምኽንያቱ ንሕና ከም መንእሰያት ንጠፍእ ከም ዘለና፣ ኣጠፋፍኣና እውን ዝኸፍአ እንዳኾነ ስለ ዝኸይድ ዘሎ፣ ካብ ሕጂ ኒኖ ኣብ ደገፍቲ ይኹን ኣብ ደለይቲ ፍትሒ ነዚ መንእሰይ ግዳይ ንክኸውን ንግሆን ምሸትን ዝጓዓዝ ዘሎ ሰባት ክንኩንኖም ኢና፣ ክንዛረብ ኢና፣ ብትብዓት ካብ ወፂና ኩሉ እቲ ዝንገር ንመንእሰያትና ክነንቅሕ ኢና። ብዝኾነ ግን ንሚላ ሓውና ምሕረት የውርደሉ፣ ኣብ ከባቢኡ ዘለኹም ከኣ ኣለይ መለይ በልዎ ፕሊስ። ኣብዑር በላዕቲ። ንኽስምዓኩም፣ ንኽትሕስዉ ቀዳሞት፣ ወረ ንኸተባጻጽሑ ቀዳሞት፣ ውጹዕ ንኽትሕግዙ ግን ርኢናኩም ኣይንፈልጥን ኢና። ገጽኩም ትርሓቕ። ጓድ ደበበ ጽሓፍ፣ ኩልኹም ጓድ ደበበ ጽሓፉ። ከርሸት ከብዶም ጓድ ደበበ። ከርሸት ከብዶም ጓድ ደበበ ጽሓፍ፣ ኩልኻ ጽሓፍ። በልዎም ደቂ ኤረ። እንታይ ንዓብሱ እዚኦም? እንታይ ንዓብስ ኮሚኒቲ? ኣንታ ስጋብ መዓስ ኢና ኣፍና ተዓቢስና ስቕ ክንብል? ቁሩብ ነዚ መንእሰይ እዚ ከማን ክትኮኑ ኣይትኽእሉን? በቃ መንእሰይ እንድሕር ከዲዑ መፂኡ፣ እንድሕር ሃዲሙ መፂስ ብድሕሪኡ በቃ። ኤርትራዊ ንመሰሉ ዘይዛረብ ልቑማፅ ህዝቢ፣ ርኹስ ህዝቢ፣ ፍንፉን ህዝቢ፣ እስዕስ። ነዚ ንወዲ ከምዚ እንዳረኣኻ ከማን ስቕ ትብል ህዝቢ እኮ ኢኻ እስኻ ርኹስ። እስኻስ ኣብ ሓውኻ ደኣ ትበልሕ፣ ንሓውኻ ክትቅጥቅጥ፣ ንሓውኻ ክትጸርፍ፣ ንሓውኻ ክትጭልግም መን ክቕድመካ? መን ክቕድመካ? ዝቕድመካ የለን። ዝቕድመካ የለን። እንተ ንመሰልካ ክትዛረብ፣ እንተ ንመሰል ወዲ ስዉእ እንዳሞተ እንዳረኣኻዮ ክትዛረብ ግን ዓቐብ ትኾነካ። ትፈርሕ፣ ትፈርሕ። እዋ፣ ኣጎሎ ክብሉኒ፣ ገለ ትብል። ሓሳብ ለኽባጥ ርኹስ መደናገሪ። በዓል ሞኒካን በዓል ኦሪሾውን ዝተዛረብዎ ጠብ ዘይብል ዘረባ ጽቡቕ ዘረባ እዩ። እቲ ምኽሪ ማለት እዩ። እሞ ኣቱም ኣብ ከባቢ ሚሊ ዘለኹም ኮሚኒቲ ድዩ ዋላ ግለሰባት ዲኹም ኣብቲ ከባቢ ዘለኹም ኩላትኩም ተሓባበርዎ፣ ሓግዝዋ፣ ኣጆኻ በልዎ ክንብለኩም ንደሊ። እስኪ ደሓን ሕዚ ኸኣ፣ ኣዱ ብሊና መቸም ዘይትዛረቦ ነገር የለን። እስኪ ደሓን ኢትዮጵያስ መራሒ የብላን፣ ኣብይስ ክመርሕ ኣይኽእልን ትብለና ኣላ እሞ እስኪ ንስምዓዮ። ኣይኮነን ዶ ኢትዮጵያ ከመሓድር፣ እታ ኮፍ ኢልዋ ዘሎ ኩርሲ ኣየመሓድርን እዩ። ኢትዮጵያ ኣየመሓድርን እዩ። ኢትዮጵያ መንግስቲ የብላን ኣብ ሰዓት። እቲ ክልል ኣምሓራ ዝበሃል በዝን በዝን ተፈናጪሉ ባዕሎም እዮም ዝመሓደሩ ዘለዉ። ክገርመካ፣ ኣብዑሮም ሸይጦም እዮም ዝዓጥቁ ዘለዉ እዞም ፋኖ ዝበሃሉ። ኣምሓራ መንግስቲ የብሎምን። ኣብይ ኣሕመድ መራሒኦም ኣይኮነን። ኣብይ ኣሕመድ ሲ ኣብ ኣዲስ ኣበባ እግሩ መሊኡ ክረግፅ ዘይክእል ብኩሉ ተኸቢቡ ዘሎ ሰብ እዩ። ስቕ ኢሉ ዋላ ሓንቲ ኣምር ዝበሃል ዘይብሉ፣ በቃ ናይ ስልጣን ሕማም ዘለዎ ጥራይ፣ በቃ ስቕ ኢሉ ከምዚ ቆልዓ ምሽ ኣሎ፣ ማኪና ክዝውር ደልየ ኢሉ ማኪና ክዝውር ኣብዚ ዕድሚኡ ብገደል ዝኣቱ ከይተማሃረ፣ ከምኣ እያ ናይ ኣብይ ኣሕመድ። ኣይ፣ ኣዱ ብሊና፣ ኣዱ ብሊና መቸም ዘረባ ይውዳእን እሞ ከም ዝሰማዕኹሞ ኣሕዋት፣ ኣብይ ኣሕመድ ሲ ንኢትዮጵያ ይትረፍ ከመሓድር ሲ ነታ ኮፍ ኢልዋ ዘሎ ኮርሲ እውን ከመሓድር ኣይኽእልን እያ ትብለና ዘላ። እዚ ዘረባ እዚ መቸም እንድዒ ኣበይ ኮይና እያ ተዛሪባቶ፣ ወይ ከዓ ኢትዮጵያ ኣይትፈልጣን ወይ ከዓ ኣብይ ኣሕመድ ኣይትፈልጦን ማለት እዩ እምበር፣ እቲ ኩሉ ዝፍጸም ዘሎ ኣብ ኢትዮጵያ፣ እቲ ኩሉ ዝግበር ዘሎ ብኡ ይመስለና። እንድዒ ብቻ ግን እቲ ብዙሕ ነገር ትፈልጥ መሲልካ፣ ስቕ ኢልካ ምዝራብ ግን ጽቡቕ እውን ኣይመስለንን ኣነ ኣሕዋት። ምናልባት መራሒ ሃገር እዩ፣ ጀስት ይሕመቕ ይጸብቕ፣ ሊደርሺፕ ስታይሉ ብዘየገድስ ይመርሕ ኣሎ። ኣይመርሕን የለን ኣይበሃልን። ከመይ ጌርካ የለን ክትብሎ ትኽእል? እስኪ ደሓን፣ ሕዚ ኸኣ፣ ሕዚ እውን ብዛዕባ ውፉይ ትዛረበላ፣ ሓምሻይ ክፍሊ ኣይበጽሐን ዶ? ጫማ ሰሪቑ ናብ ትግራይ ኣትዩ ዶ? ክሳብ ሕዚ ይደልይዎ ኣለዉ ዶ? ገለ መለ ትብለና ኣላ። እንታይ ዓይነት ጫማ ድየን ነይረን ዘን ጫማ ደኣ? እስኪ ንስማዓዮ። ክፍሊ በጽሐን ኢሎም ካብ ኤርትራ ሓምሻይ ክፍሊ ኣይተማሃረን። ጥራዙ ኣብ እንዳ ጽማቕ፣ ኣብ እንዳ ካፈ እንዳደርበዮ ኮለል ክብል ዝውዕል ነበረ። እዚ ናይ መወልወሊ ጫማ ሒዙ ኮለል ዝብል ዝውዕል ነበረ። እዚ ጫማ ምውልዋል ስራሕ እዩ። ግን እብለካ ኣለኹ፣ ጫማ ነዘን ቆርበት እዚአን ትግራይ የእትዋን እየን ኢሉ፣ ሌዘር እየን ኢሉ ሒዝወን፣ ነተን ጫማ ምስ ረኸበ እዩ ትግራይ ሓሲቡ ኢሎምኻ። እተን ጫማ ምስ ረኸበ እዚአን ትግራይ ክእትዋን ኢሉ ሒዝወን ዓሪቡ ኢልካ። ጫማ ከመይ ዝኣመሰለ ቆርበት ተመላጠጥ፣ ናይ ዋርድያ ምምሕዳር ዓዲ ቀይሕ ዝነበረ ሰብኣይ ኣቦይ ፀሃየ ዝበሃል ጫማ ሒዝወን ንትግራይ ፀዲፉ ኢሎምኻ፣ ስፈየት ተባሂሉ ተዋሂቡ። እዚአን ካብ ውሽጢ ኤርትራ ዝመፀኒ መልእኽቲ እዩ እዚ። እዚአን ጫማ ብምምሕዳር ብንኡሳት ዞባታት ይድለያ ኣለዋ። እዘን ጫማ የምፃየን። ብዛዕባ ታንክን ባንክን ሃቡና ዝብል ዘሎ ኣብ ንእሽተይ ትኣምን ኣብ ዓቢ ክሸመካ። እተን ጫማ የምፃየን፣ ታንክን ባንክን ድሕሪኡ ክንዘራረበሉ ኢና። ኣሕዋት፣ እንታይ እየን ዘን ጫማ እዚአን ግን? እንታይ ዓይነት ጫማ ድየን ነይረን? ወርቂ ድየን? ካብ ወርቂ ዝተሰርሓ ድየን ነይረን? እንተኾነ ውፉይ ሰሪቑ እዩ ኢልና ኣይንሓስብን፣ ክሰርቕ ኣይኽእልን ኢልና ኢና ተስፋ ንገብር። እንተኾይኑ ኸኣ ደሓን፣ እንተኾይኑ ኸኣ እንታይ ዓይነት ጫማ ድየን ነይረን? ብወርቂ ድየን ተሰሪሐን? ካብ ወርቂ ዝተፈጠራ ድየን? ክሳብ ሕዚስ ይድለያ ኣለዋ፣ ይደልይዎ ኣለዉ ትብለና ኣላ ኣዱ ብሊና። መቸም፣ እንድዒ ኣዱ ብሊና ተዛሪባ ኢልካ ብዙሕ ነገር ኣይዝረብን እንድዩ። ኣነ እውን ብዙሕ ነገር ክዛረብ ኣይደልን ኣይኽእልን። ኣብዚ ነገር እዚ ሲ ከሕፅሮ ነገረይ፣ ዘረባይ ከሕፅሮ፣ ኣነ እውን ኣዱ ብሊና ኢለስ ከይዓብድ፣ ኢላ ኢለ ከይዓብድ ማለት እዩ። እሞ ንሎማዓንቲ ዝነበረና ምድላው በዚ ዛዚመ ኣለኹ ኣሕዋት። እዚ ምድላው ተተመችኩም ድማ ሳብስክራይብ እና ላይክ እናገበርኩም ኣበረታትዑኒ ክብለኩም ይደሊ። ርእይቶታት እንተሃልይኩም ድማ ኣብ ኮሜንት ሴክሽን ኣቐምጡለይ። ሰላም።